መግለጫ ካወለዶ ለወለዶ ለሽጋገር ለይድዝ አብይ በዓል ስለሆነ ዝደማይ በተለይ በዓሉና በትግራይ ድንቃዊ ብርቅየ ለሆነ በዓል ናይ ኣዴታትና ናይ ህፃናት ናይ ነፃነት ናይ እኩልነት በዓል ነፃነት ዝረኽቦ እዩ። እዚ ግን እቲ መፅሓፍ ቅዱስ ትደሓዘ ሓንቲ ነገር ክነገረኩ ኩሉ ማዳ ዝበሃል ንምንታይ እዩ ኣሸንዳ ደናግል ጓላት ከይደን ኣብ ቦታት ወይ ኣንደኛ ወይ ብዙ ገዛኡ ከይደን ኣሸንዳ ናበላ ልደርፋ ኣሸንዳ ናበላ ተኳሓሒነ ተኻዲነ ጸቢቐን እዝታ እዩ ካበይ ንመፅ እዩ ተይልኩምና ካብ መፅሓፍ ቅዱስ እዩ ሓዙለን ገይሩ መፅሓፈ መሳፍንት ምዕራፍ 11 ቁፅሪ 40 ሓደ ጀሚርና ክሻዕ ፍፃሚ ምዕራፍ እንሆ ትናንብቦ ከለና ዮፍታሄ መን ዮፍታሄ ልበሃል ናይ እስራኤል ንጉስ ኣሞናውያን ላሸነፈ ብእግዚኣብሔር ሓይሊ ፀለቱ ዳጠቐ ስእለት ተሰርዩ ስእለቱ ታዩ ጸለእተይ ካቦምን እዮም ጸለእተይ ዓደይ ደፊሮሞ እዮም ንኣነ እውን ችግር ፈጢሮም ዶ እዮም ሞ ኦ ጎይታ እግዚኣብሔር ሓይሊ ስካ ኢኻ ኣምባ ስካ ኢኻ መድሓኒት ስካ ኢኻ ጸለእተይታ ድቀለይ ዳዊት ንጎልያን ኣባትከ ስኻውን ጸለእተይ ተጥፊኻ ኣለይ ነፃ ተወፅያ ዓደይ ኣነ እውን ጸለእተ ተሸኒፈ ናብ ገዛ ክምለስተሎም መጀመርያ ተቃበለኒ መስዋዒት ገይረ ክሓደ ንኻእል ካቅበንኻእል ተሳእዩ ካብኡ እግዚኣብሔር ሰሚዕዎ እቲ ዕፅዋን እቲ መከራን እቲ ጸለእቱ ካቦሞ ዝነበሩ እግዚኣብሔር ሓይሊ ህልዎ ጸለእቱ ሸኒፍ እዩ ለና መፅሓፍ ኣንሕና ውን ከዚ ዓድና ተኸባያንያ ሃገርና መከራ እዮም ድ ኣሕዋትና እቲ ክባብ ዕፅዋን ድዮፍታሀ ገለለ እግዚኣብሔር ዳይሕና ውን ይርደአና ድዮፍታሀ ረድኡ ዓዲ ነሳላውፅ እግዚኣብሔር ከዚውን ዳሕዋትና ንዓድናን ትዕፅዋን እግዚኣብሔር የጥፈአልና ፈጣሪ ሳትና ይኹን ሓይሊ ይኹነና ንበፅሉ ዓመት ብሰላም ምስ ህዝብና ናኣምረሉ ዘራክበሉ ይግበረና እግዚኣብሔር ኩላትና ስእለት ንስሳ ንእግዚኣብሔር ገብሞ እግዚኣብሔር ሰምዐዎ ንበፅሎ ዓመት ካብ ዘመን እኳ ጀምሩ ትናዓድና ዕዋ ንዓድና ገዛ ንዓድና ጥነት ንዓድና ጥነት ንዓድና ንዓድና ግፍዕ ኖ እግዚኣብሔር ሰራዊ ሰ
Thank you.
ي د ع ن ا ي ه ا ملينا
I'm gonna make you mine.
Oh!
Yeah.
I'm not afraid.
Thank you.
La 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 la.
I love you.
Thank you.
ያው ዋና ዓላሙ እዛ ሸንዳዜ ክንጫወት ክንዘልል ጥራህ ተለሆነ ባህልና ክንፋልጥ ህዝብና ክንሕግዝ መኸተና ዓላሙ ክወቅዕ ምእንቲ እዩ ሞ ከዚ ካብቶም ናመኸተ እቶትና ሓደ ኢልና ንህዝብና ንረደሉ ና ጨረታ ስነ ስርዓት ኢና ክነካይድ ጨረታና እዛ ንትርእዋለኹም መሰብ እዚኣ ብሙልእታ እያ ኣብ ውሽጣ ቲዲኤፍ ንብልሕብሽት እኒአዋ ስማዓ ኣሎ ዶ ኣይስማዓ ኣሎ ይስማዓ ኣሎ ዶ ኣብ ውሽጣ ቲዲኤፍ ንብልሕብሽት እኒአዋ ስለዚ መሰው ወርቂ ንዓድና ብክልል ተሰፈየ ምስ ቲዲኤፍ ንብልሕብሽቱ መቸም እነታትና ወጮ ኣይጠፈክኒ በተለይ እቱ መሰው ክባር እዩ ያው ግን ምእንቲ መኸተና ብደንቢ ብግዜና ወዲና ኩሉ ንክሳተፍ እዚ ጨረታና ንንጅምሮ ያው ክንጅምሮ ከለና ብክልተ ሜቴ ኢና ንጅምሮ ካብኡ ብላዕሊ እንተስ ሓምሳ እንተስ ካብኡ ብላዕሊ እንተስ ካብኡ ታሕቲ እናተጫረትና ንህዝብና እናተዝናንና እናሰተና Thank you.
Thank you.
Yeah.
I'm not afraid.
I'm gonna get high.
I'm not a
لم أمرني ولا عهد غير ولا عهد غير إن أقلني إن أقلني عميت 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 Thank you.
Yeah.
Come on!
Thank you.
Thank you.
Yeah.